أنا عرب كزارب سخفة يبلني تقرأ خزارب سخفة يبلني دغون يكون كالو قنقنا إرترا خزارب سخفة يبلني حواتي قنقنا ብዙሕ ኣኼባታት ከይደ ከም ዝተዓዘብኩ ብጀካ ትግርኛ ቋንቋን ትግርኛ ምልጣፍን ዓረብኛ ተረሲዑ እዚ ብዙሕ ቅርብኒ ብዙሓት ትግርኛ ዘይዛረቡ ንቀር ከም ዝብሎም ኣይሰሓትኒ ትግርኛ ተዛረብቲ ድማኒ ትግርኛ ከም ናሽናል ላንጉዌጅ ገይሮም ወሲዶም ኣለዉ ትግርኛ ብኣኼባ ይጅመር ብትግርኛ ይውዳእ መሰልና ዳኣ በሎ መንግስቲ ምሓራ ዳኣ ካብኡ ዝተኸፈለ እንታይ ዶ ጌርና እዩ ቀዳማይ ኤርትራውያን ደቂ ኣንስትዮ ዘይ ሞራላዊ ተግባራትን ኣባራት ምስራሕን ከም ዓብዪ መንነትን ረብሓን እቶትን ዘለዎ መነባበሪ ገይረን ወሲደንኦ መዘናግዒ በማለት ኣባራት ገንዘቦምን ግዚኦምን የጥፍኡ ከም ዘለዉ ኩልና ኣይንስሕቶን ኢና አንሳ ንሳማ ባቁር ተያዲላ ኣነ ናይ አንሳ ንሳማ ويدوم اسمع جنبول أبو عرب مسلام ملكي أكثر من الملك أنت مالتي كباباس نلا على سبوت اليخ أبتم نقصات زيادة نقصاوي مهان يو مالتي نحنا تبرينا نزاربيننا جبرتنا بيننا قنقال لنا كما نحن جبرت من استقال سلنا سنتنا إرترا ብዙሕ ነገራት ኣብ ኤርትራ ናይ ህዝቢ ኤርትራ ጸላኢ ትግርኛ ዝዛረብ ከም ዝኾነ ኩሉ ትግርኛ ዝዛረብ ከዕብልል ከም ዝደሊ ኩሉ ትግርኛ ዝዛረብ ብጀካናተይ ናይ ካልእ ክሰማዕ ኣይደልን ከም ባህሊ ትግርኛ ምዝራብ ማለት ኤርትራ ማለት ጥራይ ከም ዝኾነ ካልእ ቋንቋታት ቦታ ከም ዘይብሉ እዚ ብሄር እዚ ይጭፍልቕ ኣሎ ይዕብልል ኣሎ ናይ ዝኣምቱ መልእኽትታት ምትሕልላፍ ኣብቲ ህዝቢ ኣነ መርዚ ካብ ምንዛሕ ንላዕሊ ትርጉም ኣለዎ ኣይብሉ نسمعنا بزوح نجر سمعنا بزوح نجر ونسمعنا عقل مجبار تحتنا مجبار صبوق مدلاي ناهيز بسنيك مدلاي مالت جن عشنة مالت هكونا دنقرنا مالت هكونا نفس وقف تقادلاي نفس وقف هجراوي عليت كيف ليه حيمانوت كيف ليه قام قام مغنيته خي جبره أبز درجة زبسيه حكيو وقام لنا وقانقنا لنا نزربنا لنا أيفعلون أنا تقريني أزو قانقا يكونن قالوا قانقا خلق أحد اللي قالوا سبي أنا قانقون تبلز دلي ناوت مسل نخلي سبين كحمي بلهم بزعبانات مرقسي أنا إساسا قانقون دحريله أنا إساسا قانقون مبليه نسخاتكم يقوم إلى أن أخذكم كحملكم يكون أنا بعلينا دينا جزء أرسي حالاتنا حقاقا حدش ايدنتيتي حدش مننت حدش تاريخ صحفوز دولي سبات نحرى اليوم ريتهم كغربوا كزاروا ناتاتهم مسل نزي هزبزي كقرحنو نحدحدو كتصالقوا نحدو فلوي هزبي كم تلاقينا هزبي إرترا غير كمخراب صبي بجلتاتنا فتركا እዚኦም እዮም ዞም ትግርኛ ተዛረብቲ እዚኦም እዮም ዝረግፉና ዘለዉ እዚኦም እዮም ብጀካ ቋንቋም ካልእ ቋንቋ ዘይፈልጡ ስለምንታይ ما تكون قنقا خنتايو عرب قنقاهم بعرب تزاربوا أبغزهم بعرب تزاربوا هالي حزب إرترا هالي حزب إرترا هو قنقا خزارب أيكلن عرب تزارب أيكلن عرب كمهار مسألة يقولون نايم تاي عربنا إسلام تراي عربنا عرب تراي وين عرب بدم عرب علنا نايزولو تراي من عرب كمن زي عرب أسلامن كستانن تباهيلو تفلاليو كندي نجارات رينا مكر حليفنا هذا درجة زبسحنا حجين دحرك تملسنا كمزة أمسلة نجار يا أي كزرقاح تباهيلو كمزين ديو تقرينيا تزارو بيجاكم سبدلو يمسلوكم منيو نابلكا أشكا على الزرباتات نايسب مسل مجهز لزقنا تحتنا حتى نسب مخباري حتى أنا عرب كزارب سخفة يبلني تقرأ كزارب سخفة يبلني دغون يكون كالو قنقنا إرترا كزارب سخفة يبلني حواتي قنقا تقرينيا كمان هذا بتزجرم نجار كاب كله بتوم تقرينيا زاربو نتي تقرينيا إندولينا مبالغ توم تقرينيا زاربو نحنا تقرينيا إنزاربا إندولينا تقرينيا كنا نحنا داينا مو نقبرنا أسلام صبوك
ሃይማኖትና ኤርትራ እዩ ክርስቲያን ጽቡቕ ሃይማኖትና ኤርትራ እዩ ኣነ ኮንኩን እንድሕር መፅኡ ግን መን ይተሓታቲ ንሕና ናይ ሃገር ጥቕሚ ናይ መንእሰያት ናይ ባር ናይ ዘይባር ናይ ደቂ ኣንስትዮ ኤርትራውያን ደቂ ኣንስትዮ ክሽርሙጣ ባር ክኸፍታ ዝኾነ ይኹን ኤርትራዊ ተሓጒሱሉ ዝሓድር ጉዳይ ይኮነ ሓደ ዝያዳ ተኻልእ ናይዚ ጉዳይ ዝሓላይ ኮይኑ ፖለቲካ ክፈጥር ግን ኣይግባእን ናይ ኩላህና ሓላፍነት ሃይማኖቱ ክሕሉ ዝደለየ ናቱ ናይ ገዛ ርእሱ ጉዳይ ህዝቢ ናቱ ባህሊ ኣለዎ ንናቱ ባህሊ ኣለዎ ህዝቢ ሓደ ሸኽሸኽቡ ትብሎ ኣብ ኸሊጅ ኣብ ሃገራት ዓረብ ስለምንታይ ባር ጌርካ ስለምንታይ ከሚስታት ፈቲሕካ ናይ እስላም ሃገር እንዲኾነ ጌርካ ዝብልካ ኣነ ክልተ ነገራት ኣለዋ ትፈልጠኒ ሰለስተ ነገራት ሓደ እቲ ባር ተኻልኣይ እቲ መስጊድ ሳልሳይ ድማ ቤት ማእሰርቲ ኣብቲ ባር ከድካ ክትሰቲ ከኣል ማይ ክትሰቲ ትኽእል ቢራ ክትሰቲ ትኽእል ውስኪ እውን ክትሰቲ ትኽእል መስጊድ ከድካ ምስ ኣምላኽካ ክትራኸብ ክትስሊ ትኽእል ኣብ ባር ከይዱ ዝሰኸረ ድሕሪ ናይ ሰብ መስል ረጊፁ ታሳልሰይቲ ማዕፆ ናይ ቤት ማሕቡስ ማለት እዩ ኣነ ግን ኣነ ከም መንግስቲ ኣብዚ ኺድ ኣብዚ ትኺድ ክብሎ ኣይኽእልን እየ ኢሉ እሞ ኣነ ነቲ ናቱ ክስታይ ድግፍ ኣለኹ ዘይኮነሲ ኣብ ባህልና ልሙድ ነገር ኣሎ ማለት ካብ ዓቕን ንላዕሊ ምስካር ካብ ዓቕን ንላዕሊ ገንዘብካ ምጥፋእ ኣብ መስተ ኣብ ዘየድሊ ካልእ ብጀካ መስተ ሽጋራዊ እንተኾነ ንገዛእ ርእሱ ኣብ ዝተፈላለየ ነውራም ዝኾነ ድራግ ዝተፈላለየ ሕማቕ ነገራት ህዝብና ክንኣቱ ይንደሊ ኣብ ሕብረተሰብና ክነጉና ኣይንደልን ልሙድ ባህሪ ግን ኣለና ስዋይ ሰቲን ዝበለ ፀበል ኣይስተ ሰኺሩ ዝዓገርገር ኣደብ ገብር ተዛእዚ የለ ፈፂምካ ንሕና ዚታት ይተባብዕ ኣሎ መንግስቲ እቲ ዘረባ እንታይ እዩ ዘምስል እቲ መንግስቲ የተባብዕ ኣሎ ንሕና ሓድሽ ወለዶ ኣይናሓልየሉና ኣለና ነቲ መንግስቲ ናይ ፖለቲካ ወቐሳ ዝመስል ዘሎ መንግስቲ ነዚ ከተባብዖ ሲትረፍ ከምቲ ዘለዎ ክቕፅል ድልየት የብሉ መንግስቲ ግን ብበትርን ብኹርማጅን ዝውድኦ ነገር ኣይኮነን ደፋእ እናበልካ ዝፍታሕ ሽግር